ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? ኣብ ዝሓለፈ ሰሙን ናይ ዝተዘርግሓ ጋዜጣታት ሓዳስ ኤርትራ፣ ኤሪትሪያ ኣልሓዲሳ፣ ኤሪትሪያ ሓዳስን ኤሪትሪያ ፕሮፋይልን ኣተኲራ እትዳሎ መደብ ዳህሳስ ሕትመት ሒዝናልኩም ቀሪብና ኣለና። ረኽሲ ደም ወይ ሴፕሲስ ዝገልጽ ትሕዝቶ ኣብ ዓምዲ ጥዕና ተኣንጊዱ። ረኽሲ ኣብ ደም ምምራዝ ደም ተባሂሉ ዝፍለጥ ኮይኑ፣ ኣብ ካልእ ክፍሊ ሰብነትና ዘጋጠመ ረኽሲ ባክተርያ ይኹን ቫይረስ ናብ ዑደት ደምና ክሕወስ እንከሎ ዝገሃድ ሕማም እዩ። እዚ ሕማም እዚ ግቡእ ሕክምና ምስ ዘይረክብ ድማ ዕድመ መመላእታ እናሳቐየካ ዝነብር ጥዕናዊ ጸገም እዩ። ኣብ ካልእ ክፍሊ ሰብነትና ዝማዕበለ ባክተርያ ናብ ደምና ክኣቱ እንከሎ ኣብቲ ፈለማ ነቲ ደም ክምርዞ እዩ ዝጅምር። ሰፕቲሴሚያ ድማ ይበሃል። ግቡእ ክንክን ምስ ዘይረክብ እናበኣሰ ብምኻድ ኣብ ደም ረኽሲ ክፈጥር ስለ ዝጅምር እቲ ሕማም ይገሃድ እሞ ሴፕሲስ ተባሂሉ ይጽዋዕ። ዝኾነ ዓይነት ረኽሲ ባክተርያ ወይ ቫይረስ ወይ እውን ዕሲ ይኹን እቲ ጠንቁ ሕማም ሰፕሲስ ክፈጥር ይኽእል። ነዚ ሕማም እዚ ከማዕብሉ ዝኽእሉ ዓይነታት ረኽሲ፣ ረኽሲ ከስዐ፣ ብመንከስቲ ሓሸራ ዝፍጠር ረኽሲ፣ ብመሕጸቢ ስርዓተ ሽንቲ ወይ ኬሞተራፒ ብዝካየድ ዓይነት ፈወሳ ክፍጠር ዝኽእል ረኽሲ፣ ብምምሽማሽ ስኒ ወይ ድሕሪ ምንቃል ስኒ ዝፍጠር ረኽሲ፣ ድሕሪ ሕክምናዊ መጥባሕቲ ሰኣን ግቡእ ክንክን ቁስሊ ክፍጠር ዝኽእል ረኽሲ፣ ረኽሲ ኩሊትን ስርዓተ ሽንትን፣ ኒሞንያ፣ ረኽሲ ቆርበት ወዘተ ምጥቃስ ይከኣል ዝብል ይርከቦ። ኣብ ዓምዲ ሸባብ ንኡስ ዓምዲ ሓሳባት መበቆል ሰማእቲ ብዝብል ኣልጌን ስም ሰብ ጥራይ ኮይኑ ካብ ዝስማዕና ሓጺር ኣይገበርኩን። ሕልፍ ኢሉ ድማ ደርፊ ኣልጌን ሰጣሕ ጎልጎል ናይ ወዲ ትኹል፣ ሓቂ ዘረባ ኣልጌን ጎቦ ድዩ ሩባ፣ ጎልጎል ድዩ ታባ እንዶ ኣይነበረንን። ግን ኣብ ወርሒ ጥቅምቲ ምስ ኣልጌን ምስ ስፍሓቱን ታሪኹን ብኣካል ተራኺበ። ዝጸረትና መኪና ኣብ ሓደ ሩባ ደው ምስ በለት ኣበይ ከም ዘለኹ ኣይፈለጥኩን። ምሸት ስለ ዝኣተና ምስ ከባቢየይ ክወሃድ ከበደኒ። ንግሆ እተበስር ብራቕ ጸሓይ ደበኽ ምስ በለት ግና ንኽልተ ጎቦ ጨዲዱ ዝሓልፍ ሰፊሕ ሩባ ንብሌን ዓይነይ መሊኤ። እንታይ ይበሃል? ቀዳመይቲ ዝሓተትክዋ ሕቶ ሩባ ኣልጌን ሰሜናዊ ምብራቕ ሳሕል። ነቲ ሩባ ዝኸበብዎ ጎቦታት ተመልከትኩ። ነዚ ድዩ በዓሉ ግርማ ዝተረግመ መሬት ኢሉ ዝጸውዖ በልኩ። ሰሜናዊ ምብራቕ ሳሕል ጸሓይ ትርከበሉ ማእከል እዩ ዝመስል። ሰማይ ክትንክፉ ዝደልዩ ዝመስሉ ዘንቃዕርሩ ጎቦታት ዝኸበብዎ ስፍራ። በብሓደ ክላለዮም ጀመርኩ። ታባ ወኪ፣ ታባ ሰማይ፣ ታባ ወዲ ገብሩ፣ ታባ ሰላም፣ ታባ ውዑይ ቅጫ፣ ሄልመት፣ መግዛእቲ፣ ሃጸይነት፣ ዴስነት፣ ባዶ እኩብ፣ ዓጋመት ወዘተ። ሰብ ኣብዚ ስፍራ ንኽንደይ ክጸንሕ ይኽእል ኢለ ሓሰብኩ። ህዝባዊ ሰራዊት ኣብ 1979 ክሳብ ምፍራስ ውቃው እዝ 1984 ኣብዚ ቦታ ከም ዝዓረደ ፈለጥኩ። በዓሉ ግርማ ኣብታ ንታሪኹን ህይወቱን ኦሮማይ ዘበለቶ መጽሓፉ ኦሮማይ ኣብ ገጽ 291 ነዚ ቦታ ክገልጾ እንከሎ ንሰብ ይትረፍ ንህበይ እውን ኣይምችእን ክብል ገሊጽዎ። ገለ ካብ ትሕዝትኡ እዩ። ኣብ ዓምዲ ባህልን ስነ ጥበብን ካልኣይ ክፋል ትሕዝቶ ገምጋም መጽሓፍ ውጽኢት መሰረታዊ መጽናዕቲ ኣብ ቋንቋ ትግርኛ ቀሪባ ኣላ። ኣብዚ እቲ ሕቶ ዝጽቀጡ ቃላት ብኸምኡ ይጸሓፉ ዶ ዋላስ ኣይፋል ዝብል ኣይኮነን። እቲ ሕቶ ጉዳይ ውጽእነት እዩ። እዛ መጽሓፍ እዚኣ ነዚ ከምዚ ዝኣመሰለ ጉዳይ እንትርፎ ሕልፍ ሕልፍ ኣብ ዝበሉ ገጻት ብምልኣት ኣይቀጸለቶን። ነቶም ኣብታ መጽሓፍ ዝርከቡ ክጽቀጡ ዝግብኦም ፊደላት ኣብቲ ዝግብኦም ቦታ ብምድግጋም ክትጽሕፎም እንተትፍትን ነይራ፣ እቶም ቃላት ብውሕዱ ዳርጋ ሓደ ርብዒ ኣቢሎም ምኾኑ። ስለዚ ወይ መሊኣ ክትጽሕፎም ነይርዋ ወይ ድማ እቲ ፈተነ ንምርኣያ ጥራይ ምዃኑ ገሊጻ ክትጽሕፎ ነይርዋ። ኣብ ኣጠቓቕማ ስርዓተ ነጥቢ እውን ምሉእነት ዝጎደሎ ኣጸሓሕፋ እያ ክትክተል እትረአ። ንኣብነት ንኽልተ ነጥቢ ኣብ ገሊኡ ብግቡእ ክትጥቀመሉ እንከላ ኣብ ገሊኡ ድማ ኣብ ዘይግብኦ ቦታ ክተውዕሎ ትረአ። ክልተ ነጥቢ ነገራት ክዝርዘሩ እንከለዉ ከም መፍለዩ ዝውዕል፣ እቶም ቃላት ብመስተጻምር ን ዝፈላለዩ እንተኾይኖም ግን ኣድላዩ ኣይኮነን። እዛ መጽሓፍ ግን ኣብ ከምዚ ኩነታት ከይተረፈ ክትጥቀመሉ ትረአ። ከምኡ ድማ ገለ ቃላት ኣብ ገሊኡ ብጭረት ክለጋገቡ እንከለዉ ኣብ ካልእ ገጽ ድማ ብዘይ ጭረት ተጻሒፎም ንረኽቦም። ኣብ ኣጠቓቕማ ኣርባዕተ ነጥቢ እውን ሓላፍ ዘላፍ ኣሎ። ሓደ ሙሉእ ሓሳብ ሕቶ እንተዘይኮይኑ ክዛዘም እንከሎ ብኣርባዕተ ነጥቢ ወይ ብምልክት ቃለ ኣጋንኖ ክስነ ኣለዎ። እዛ መጽሓፍ እዚኣ ንኹሎም ፊደላት ትግርኛ ብመንጽር መካነ ፍጥረቶም ኣብ ሰለስተ ጉጅለ ጉሮራውያን፣ ከንፈራውያንን ልሳናውያንን ጥራይ ከም ዝምደቡ ሞጒታ ኣላ። ገጽ 103። ነቶም ከንፈረ ስናውያን ከም በዓል ፍ፣ ቭ፣ ግርጻኖት፣ ድ፣ ት ወዘተ፣ ትንሓጋውያን ጅ፣ ች ወዘተ ዝኣመሰሉ ድምጽታት ምስ ልሳናውያን ድምጽታት ጉጂላቶም ትረአ። እዚ ድማ ምስቲ ክኢላታት ስነ ቋንቋ ትግርኛ ዘቕርብዎ መጽናዕታዊ ጽሑፋት ዝጻረር እዩ። ጠቒሱ። ኣብ ዓምዲ ስድራ ቤት ኣመለኻኽታ ኣብ ሜላ መእረምታ ንህጻናት ብዝብል መቕጻዕቲ ክበሃል ከሎ ከም ልምድን ተመክሮን መግናሕቲ፣ ኣካላዊ መቕጻዕቲ፣ ገጽ ምኽላእ፣ ተግሳጽ ወዘተ ዝኣመሰሉ ትርጉሙ ይወሃቦም እዩ። መብዛሕትኦም ግን መቕጻዕቲ ማለት ብቐጥታ ምስ ኣካላዊ መቕጻዕቲ፣ ኮርፖራል ፓኒሽመንት፣ ኣተኣሳሲሮም ይርእይዎ። እዚ ኣካላዊ መቕጻዕቲ ወይ ድማ ኣካላዊ ሃስያ ዝበሃል ግን ምስ መቕጻዕቲ ክንወስዶ የብልናን። ክጥቀሱ ዝጸንሑ ከም መግናሕቲ፣ ሕርቃን፣ ቆይቋ፣ ጭደራ፣ ምጽራፍ ወዘተ ስምዒታዊ ዓመጽ፣ ኢሞሽናል ኣቢዩዝ ደኣ እምበር ዲሲፕሊናዊ ስጉምቲ ኣይኮነን። ስለዚ መእረምታ ወይ መቕጻዕቲ እንብሎ ንሓደ ዘይተደለየ ጠባይ፣ ልምዲ ወይ ወልፊ ኣሊኻ ቅቡል ዝኾነ ጠባይ ወይ ባህርያት ምኹስኳስ ማለት እዩ። ካብዚ ብምንቃል መቕጻዕቲ ዕዉት ክኸውን እንኽተሎም ስልትታት ድማ ቅጽበታዊ፣ ብቑዕ፣ ዘላቒ ኮይኖም ቅድሚ እዚ ናይ መቕጻዕቲ ውሳነ ወይ ስጉምቲ ምውሳድና ከም ወለዲ ክንፈልጦምን ክንክተሎምን ዝግብኡና ሓቅታት ኣለዉ። ብኡ ድማ ውሉድ ካብ ወላዲኡ ዝጽበዮም ነጥብታት እዮም። ንሳቶም ከኣ ሓገዝን ተገዳስነትን፣ ብጽሞና ምስማዕን ጠሊቕካ ምርድኦምን፣ ፍቕርን እወታዊ ኣረኣእያን፣ ምቕባልን ምፍቃድን፣ እምነት፣ ትራስት፣ ውልቃዊ ናጽነት፣ ቁጽጽርን ምምራሕን። ደቅና ጉድለታት ካብ ምግባር ኣይቁጠቡን እዮም። ስለዚ ንሕና ወለዲ ድማ ምስ ዕድመኦምን ደረጃ ንቕሓቶምን ተሳንዩ ዝኸይድ ግቡእ መቕጻዕቲ ወይ መእረምታ ካብ ምሃብ ዓዲ ኣይንውዓል። ኣብ ዓምዲ መልሓቕ ኣልኣዳብ ወኣልፍኑን ኣብ ኣጋጣሚ በዓል ሳልሳይ ዓመት ዝኽሪ ሕልፈት ደራሲ ተስፋዬ ገብረኣብ ሓንቲ ካብ ናይ ቋንቋ ኣምሓርኛ መጻሕፍቱ ዝኾነት ቀይ ዘመን ብደራሲ ሰሎሞን በርሀ ደማዊ ዘመን ብዝብል ናብ ቋንቋ ትግርኛ ተተርጒማ ከም ዝተመረቐት ይፍለጥ። ዓምዲ መልሓቕ ኣልዳይብ ወኣልፍኑን ነቲ ኣጋጣሚ ዝምልከት ጸብጻብ ኣስፊራ። ኣብ ዝቐጸሉ ገጻት ጋዜጣ ኤርትርያ ኣልሓዲሳ ዓምድታት ኣልቢኣ ኣርያዳን መነውዓትን በብእብረ ንረኽቦም። ኣብ ዓምዲ ዓለማዊ ዛዕባ ስትራቴጂያዊ ፓናማ ኣብ ትሕቲ ዓይኒ ትራምፕ ብዝብል ኣህጉራት ሰሜንን ደቡብን ኣሜሪካ ኣብ ዘራኽብ ካሪብያን እናተባህለ ዝጽዋዕ መሬት ሓያሎ ንኣሽቱ ሃገራት ኣለዋ። ኣብ ትሕቲ ስጳኛ ንኣማኢት ዓመታት ስለ ዝተገዝኣ ድማ በቲ ቋንቋን ባህልን ኣዝየን ዝተጸልዋ እየን። ካብ ቋንቋ ላቲን ዝወጸ ስጳኛ ስለ ዝዛረባ ከም ኩለን ሃገራት ደቡብ ኣሜሪካ ላቲን እናተባህላ ይጽውዓ። ብዘይካቶም ገዛእቲ ስጳኛ ቅድሚ ምምጽኦም ዝነበሩ ደቀባት ብዙሕ ሕውስዋስ ህዝቢ እውን ይነብረለን። ሓንቲ ካብተን ካሪብያን ዝበሃላ ሃገራት ብዕሙር ጫካታትን ልዕሊ 300 ወሓዝቲ ኣፍላጋትን ዝወቀበት ፓናማ ትርከብ። ፓናማ ኣዝያ ስትራቴጂያዊት ከም ምዃና ብሸነኽ ምዕራብ መንጽር ሰላማዊ ውቅያኖስ፣ ብሸነኽ ምብራቕ ከኣ መንጽር ኣትላንቲክ ተደኪና ትርከብ። ኣብ ርእሲ እቲ ንኽልቲኡ ውቅያኖስ ዝፈሊ ኣቀማምጣ ንሰሜንን ደቡብን ኣሜሪካ እተራኽብ ክሳድ እውን እያ። ን300 ዓመት ዝኣክል ኣብ ትሕቲ መግዛእቲ ስጳኛ ድሕሪ ምጽናሕ ፓናማ ናብቲ ግራን ኮሎምቢያ ዝበሃል ዝነበረ ኮንፈደሬሽን ሓያሎ ሃገራት ተጸንቢራ። እቲ ኮንፈደሬሽን ምስ ፈረሰ ድማ ኣብ 1830 ናብ ኮሎምቢያ ተጸንቢራ። ኣቀማምጣ ፓናማ ክልተ ባሕርታት ዝመቅል ከም ምዃኑ፣ ካብ ምዕራብ ናብ ምብራቕ መጓዓዝያ ዘሰጋግር መንገዲ እንድሕር ተኸፊቱ፣ ካብ ኣሜሪካታት ናብ ካልእ ኣህጉር ዝጓዓዛ መራኽብ ብጫፍ ደቡብ ኣሜሪካ ምኹላል ኣየድልየንን። ስለዚ ኣሜሪካ ንመጀመርታ ኣብ ልዕሊ ፓናማ ባህግታት ክተሕድር ዝደረኻ እውን ብፓናማ ሓጺር ኣቋራጭ መንገዲ ክኽፈት ከም ዝኽእል መጽናዕቲ ብምክያድ እዩ። ነቲ ክልተ ባሕሪ ብመሬት ንምርኻብ ዝኽእል መንገዲ ባቡር ክስራሕ ፓናማን ኣሜሪካን ውዕል ተፈራሪመን ነይረን። ኣሜሪካ ጥራይ ኣይነበረትን ኣገዳስነት ፓናማ ዝተዓዘበት። ፈረንሳ እውን መትረብ ስዌዝ ጨዲዶም ቀይሕ ባሕሪ ምስ ማእከላይ ባሕሪ ዘራኸቡ መሃንድሳታ ተመሳሳሊ ዕዮ ኣብ ፓናማ ክዓሙ ልኢኻ ነይራ። ኣብ ልዕሊ እቲ ዘጋጠሞም ገንዘባዊ ክሳራ ብውዕለት ክሰርሑ ካብ ዝተላእኹ ሸቃሎ እቶም 20,000 ብዓሶን ካልእ ረስናዊ ሕማማትን ምስ ተኾስተሩ እቲ ስራሕ ኣቋሪጹ። እቲ ፈረንሳውያን ዝጀመርዎ ራእይ ግን ኣሜሪካ ተረኪባቶ ይርከቦ። ኣብ ዓምዲ ዳየሪ ሓዘኒ ኣይትዕነኒ፣ 23 ታሕሳስ 2024፣ መኣዲ ስይጣነ ወዲ ኣርባዕተን ወዲ 40 ዘርእስቶም ዛዕባታት ዳየሪ ተኣንጊዶም ኣለዉ። ዳየሪየይ ከመይ ኣምሲኺ? ከም ቀደምኪ ዕላለይ ክትሰምዒ ሸውሃትኪ ክትከፍትለይ እላቦ። ከም ዝኽሪ ገይሩ ንዘመናት ምስቲ ቅድሚ ጽባሕ ዘሎን ድሕሪኡን ብሓንቲ ቃል ዘራኽብ ጥበበኛ ይህሉ ዶ? ኣብ ቃልሲ ምንባርና እታ ዝነኣሰት መዐቀኒት ግዜ እውን ገዲፋቶ ትሓልፍ ናታ ዝኽሪ ኣለዋ። ስለዚ እምበኣር እታ ካልኢት እውን ትኹን ናታ ዝኽሪ ክተስፍር እትጓየ። ኣብ ዝኾነ ግዜ እትዝክሮ ኣዝዩ ዘሐጉስን ዘጉህን ስምዒታት ኣሎ። ንዑ ክትዝክር ከለኻ ኣብ ናይ በይንኻ ዓለም እዩ ዝሸመካ። ዝኽርታትና ካብ ውሽጦም ዝፈልቁን መኣዝናት ዘትሕዙን ሕማቕን ጽቡቕን ጽሂሮም ብዝኸዱ ስምዒታት ዝቖመ እዩ። ኣይገርመክን ዳየሪየይ? እዚ ዝብለኪ ዘለኹስ ዝኽረይ ምዃኑ እዩ። እቲ እኳ ቅድሚ ዓመት መሓዛይ ዝበለኒ፣ ሕጂ ብሓገዝ ዝኽሪ ተደፋፊኤ ክዝክሮ ተገዲደ ዘለኹ። ኣብቲ እዋን ብዛዕባ እዚ ኣርእስቲ እዚ ክዛረብ ከሎ፣ ከምዛ ሎሚ ገይረ ኣይተገደስኩሉን፣ ክሳብ ክንድኡ እውን ኣይሓሰብክዎን። ወርሒ 12 ናይ 2024 ምስ በጽሐት ግና፣ ዝኽሪ ከም ነባሪ ቃል ዘይኮነስ፣ ከምቲ ቀልጢፉ ዝርሳዕ ስምዒታትና፣ ሓጎስ፣ ቁጥዓ፣ ሓዘን ወይ እውን ዝተደናገረ ስምዒት ክኾነለይ ተመንየ። በየናይ ዕድልኪ እሞ ክትረኸብዮ ዶ ኢልክኒ ዳየሪየይ? ሓቅኺ ኢኺ፣ ንስኺ እውን ገረብ ምንባርኪ ትዝክሪ ትህልዊ። ቆልዓ ከለኹ ኣብ ጥራዘይ ትጸሓፍ ቁጽሪ ክትቅየር ከላ ደስታ ይወረኒ ነይሩ። እታ ቁጽሪ እውን ኣጸባቢቐ ብሕብሪ ኣድሚቐ ብመልክዕ ባምቡላ ስኢለ ኮታስ ንዓኣ ንምቕባል ዘይገብሮ ኣይነበረንን። ሎሚ ግን ንኸይትንቀሳቐስ ከድርቓ ኣይጸልእን። ምኽንያቱ ኩሎም ኣብታ ዓመት ዘሕለፍክዎም ፍጻሜታት ክዝክር፣ ብዛዕባ ዘይገበርክዎም ክሓስብ፣ ኣብዛ ኣብ ዓለም ዝነብረሉ ዕድመይ ንእርጋነይ ተቀላጥፎ ዘላ ስለ ዝመስለኒ፣ ብዓይኒ ጽልኢ ክጥምታ ጀሚረ እየ። ዕድመን ዓወታትን ዝፈልጦም ሰባት ከም መጽሓፍ ኣብ ስእሊ ኣእምሮይ እናተመላለሰ ዕረፍቲ ካብ ዝኸልኣኒ ወርሒ ጥቅምቲ ናይዚ ዓመት ክትጅምር ከላ እዩ። ሎሚ ትውዳእ ኣላ። ጽባሕ ከይመረጽናያ ክትኣቱ ምዃና ብግዴታ እንቕበሎ ካብ ኮነ፣ ከም ስምዒት ዘይኮነ፣ ከም ንውልቅና እንስንዶ ዘይድምሰስ ዓቢ ዝኽሪ ክንገብር ንቀዳደም። ምስዛ ሓዳስ ካብ ዓመት ብዘመን እናተቖጽረት ንእትሓልፍ መዓልቲ፣ ኣነኸ ደኣ እንታይ እዩ ዕዮይ ዶ ኢልኪ ዳየሪየይ? ነዘን ኣብ ከርስኺ ዘስፈርክወን ጽሑፍ ብሕቖኺ ተኸላኺልኪ ንዝኽሪ ክኾነኒ ምስናድ እዩ። ኣብ ዓምዲ ኣንክሮ፣ ጽምብል ናጽላታት፣ ሃደንቲ ንስሪ፣ ግድል ናይ ታባዞ ፍዮሪ ዝብሉ ኣገረምቲ ትሕዝቶታት ይጸንሑና። ኣብ ደቡባዊ ምዕራብ ኣፍሪቃ ዝነብሩ ኡምታታ ዝተባህሉ ማሕበረሰብ፣ ሓንቲ ኣደ ምስ ሓረሰት ሲፋዱ ዝበሃል ጽምብል የካይዱ። ሓንቲ ኣደ ክትሓርስ ምስ ቀረበት፣ ኣብ ከባቢኣ ዘለዋ ኣንስቲ መድሓንቲ ንምቑራጽ ኣገዳሲ እዩ ዝበልኦ ነገራት የቕርባ። ሓሙኽሽቲ፣ ሽኮር፣ ጸፊሕ እምንን ቅርጺ እንቋቑሖ ዘለዎ ኡምቱማ ዝበሃል መርዛም ፍሩታን የቕርባ። ነዚ ኩሉ ነገር ኣብቲ ከም ብያቲ ዝጥቀማሉ ጸፊሕ እምኒ ሓዋዊሰን የዳልውኦ። ድሕርዚ እታ ኣደ ምስ ሓረሰት፣ ዕትብቲ ህጻን ምስ ተቖርጸ ቁስሉ መታን ክሓውየሉ እቲ ዘዳልውኦ ኣብቲ ሓድሽ ቁስሉ ይገብራሉ። ድሕሪ ሰለስተ መዓልታት ከም ዝሓዊ ድማ ይገልጻ። ኣብ ሳልሳይ መዓልቲ ናይዚ ህጻን ድማ ጽምብል ሲፋዱ ይጅመር። ሲፋዱ ንህጻን ብልዕሊ ትኪ ናይ ምሕላፍ ልምዲ እዩ። እዚ ጽምብል ሲፋዱ ዝተባህለሉ ምኽንያት ትኪ ንኽገብራ ቆጽሊ ናይ ሲፋዱ እተባህለ ገረብ ስለ ዝጥቀማ እዩ። ኣቑጽልቲ እዚ ገረብ ብርቱዕ ሽታ እዩ ዘለዎ። ኣብ ማእከል እታ ሓራስ ደቂሳትሉ ዘላ ኣጉዶ ሓዊ ኣጒደን ንቆጽሊ ሲፋዱ ኣብ ልዕሊኡ ስለ ዝገብርኦ፣ እቲ ትኪ ንዓይንን ንኣፍንጫን ኣዝዩ ብርቱዕን ሰርሳርን እዩ። ሓንቲ ካብ ዓበይቲ ዓዲ ነቲ ናጽላ ናብቲ ትኪ ንታሕቲ ገጻ ኣድኒና ትሕዞ። ንቑሩብ ግዜ ነቲ ትኪ ምስ ዓጠነቶ፣ ገለ ካብተን ኮፍ ኢለን ዘለዋ ኣዴታት ነቲ ህጻን እግረን ሓፍ ኣቢለን ብትሕቲኤን የሕልፍኦ። እዚ ልምዲ እዚ ህጻን ምስ ዓበየ ሓፋር፣ ፈራሕ ወይ ሰንባዲ ከይከውን ካብ ዝብል እምነት ዝተበገሰ እዩ። ድሕሪ እዚ መላእ ኣካላት እቲ ህጻን ኢንገከ ብዝበሃል ጻዕዳ ነገር ይልከ። ነዚ ጻዕዳ ፈሳሲ ምቶምቦቲ ዝበሃል ዕንጨይቲ ተደቂሱ ይሕወሶ። ምቶምቦቲ ኣዝዩ ጥዑም ጨና ዘለዎ ኮይኑ፣ ንህጻን ካብ ክፍኣት መናፍስቲ ከም ዝከላኸለሉ ይኣምኑ። ኣብ ዓምዲ ልቦናን ፍልስፍናን ዛዛሚት መበል 20 ክፋል ነጥበ መቐይሮ፣ ዓለምና ንኽትነብረላ እተወጃብር እናኾነት ትመጽእ ኣላ። ኣብ ነፍሲ ወከፍ ስጉሚ እንኸዶ ብኸመይ ህይወትና ከም እንመርሕ ዝተፈላለዩ ምርጫታት ተኾሚሮም ይጽንሑና። ነዞም ሕቶታት ክትምልሶም እስከ ፈትን። ፍልስፍና ህይወትካ እንታይ እዩ? ኣብ ስርዓት ውልቀ ስነ ምግባርካ እንታይ ክትውስኽ ትደሊ? ኣብ መዳይ ክብርታትካን ስነ ምግባርካን ምውጅባር ወይ ግርጭት ክኽሰት እንከሎ እንታይ ትገብር? ውሳነኻ ንባህርያትካ ከምኡውን ጭውነትካ ብኸመይ ይገልጾ? ውልቃዊ ስነ ምግባር ባህርያትካን ጭውነትካን ብዛዕባቶም ኣብ ላዕሊ ዝዘርዘርናዮም ሕቶታት ክትሓስብ እንከለኻ፣ ውልቃዊ ስርዓት ስነ ምግባርካ መሰረቱ ነቶም ኣብ ዕለታዊ ህይወትካ እተተግብሮም ክብርታትካን ኣረኣእያኻን ምዃኖም ርጉጽ እዩ። ስርዓተ ውልቃዊ ስነ ምግባርካ ነቶም ክኾኑ ዝግብኦምን ኮይኖምን ዘለዉ ኣብ ምትዕራቕ ዓቢ እጃም እዩ ዘበርክት። ብኣጋጣሚ ዝኽሪ 50 ዓመት ህልቂት ኣስመራ መበል ሻድሻይ ክፋል ገበናት ስርዓታት ኢትዮጵያ ኣብ ኤርትራ ቀሪቡ ኣሎ። ኣብ ዓምዲ ማሕበራዊ ዕቤት ምጽራይ ዝስተ ማይ ካብ ማይ ባሕሪ ብዝብል ጠለብ ዝስተ ጽሩይ ማይ ኣብ ዓለምና ብምኽንያት ጽልዋ ክሊማዊ ለውጢ ካብ ግዜ ናብ ግዜ ብፍላይ ድማ ኣብ ገማግም ባሕርን ደሴታትን ዝርከቡ ህዝብታት እናወሰኸ ይኸይድ ኣሎ። ስለዚ ንዝስተን ንዘቤታዊ ሃልክን ዝኸውን ማይ ካብ ማይ ባሕሪ ምጽራይ ግድነት ይኸውን። ክልተ ዓይነት መጻረዪ ጨው ማይ ኣለና። ንሳቶም ከኣ ስርበተ ጨዋም ማይን ዲሳሊኔሽን፣ ኣንጻራዊ ዝዕገት ማይ ወይ ላኼማን ሪቨርስ ኦስሞሲስ ንብሎም። ስርበተ ጨዋም ማይ ኣሰራርሕኡ ነቲ ካብ ባሕሪ ዝወጽእ ጨዋም ማይ ብመልክዕ ዋዒ ብዙሕ ጸዓት ብምሃብ ነቶም ናይ ጨው ባእታታት ከም ዝሃፉ ኢቫፖሬት ጌርካ ጽሩይ ማይ ማለት ካብ ጨው ናጻ ማይ ምርካብ ማለት እዩ። እዚ ኣሰራርሓ እዚ ግን ብዙሕ ጸዓት ስለ ዝሓትትን ውጽኢቱ ትሑት ብምዃኑን ብቐሊሉ ክትጥቀመሉ ኣጸጋሚ እዩ። ስለዚ ድማ እዩ ዝበዝሐ ክፍላተ ዓለምና ኣንጻራዊ ዝዕገት ዓይነት መጻረዪ ማይ ዝጥቀማ ዘለዋ። ኣብ ዓምዲ ዴል ኣባብ መበል 11 ክፋል ዛዛሚ ትሕዝቶ ተኸታታሊት ዛንታ ድንግል ወመንደላይ ቀሪባ ኣላ። ኣብ ዓምዲ ዓማር ኣብ ምዕባለ ማሕበራዊ ኣገልግሎት ኣብ ንኡስ ዞባ ሞልቂ ተበጺሑ ዝርከብ ደረጃ ኣመልኪቱ ኣመሓዳሪ እታ ንኡስ ዞባ ኣቶ ዘርኣይ በርሀ ዝሃቦ መግለጺ ሰፊሩ ኣሎ። ኣብ ዓምዲ ምን ስጅል መበል 10ይ ክፋል ተኸታታሊት ታሪኻዊ ዛንታ ካቲመ እስትዕማር ትጸንሓና። ኣብ ዓምዲ ዓፍየት ንሕማም ኒሞንያ ዝምልከት ትሕዝቶ ቀሪቡ ኣሎ። ኣብ ዓምዲ ገማል ምስ ጻዕራም በዓል ጀርዲን ንኡስ ዞባ ሽዕብ ሓረስታይ እድሪስ ዓምርን ንጥፈታቱን ዘላለ ትሕዝቶ ቀሪቡ ኣሎ። ኣብ ዓምዲ ሸባብ መበል ካልኣይ ክፋል ትሕዝቶ ሌላ ምስ ኣብነታዊ መንእሰይ ነርስ ኣልኣሚን ኢብራሂም ሳልሕ ንረክብ። ኣብ ዓምዲ ፈነወ ዓዳት ግዜ ከለካ ግዜ ዘይምጽባይ ዝትሕዝትኡ ልቦናዊ ትሕዝቶ ሰፊሩ ኣሎ። ኣብ ዓምዲ ኦፒንየን መውስቦ ኣብ ሕብረተሰብ ኤርትራ ዘለዎ ክብሪ ዝድህስስ ትሕዝቶ ቀሪቡ ኣሎ። ኣብ ዓምዲ ስፖትላይት ኣህጉራዊ መዓልቲ ኣፍሪቃውያንን ወለዶምን ካብ 2009 ኣትሒዙ ኣብ 24 ጥሪ ዝጽምበል በዓል ዝምልከት ትሕዝቶ እዩ ሰፊሩ ዝጸንሓና። ኣብ ዓምዲ ካልቸር ኤንድ ኣርትስ ምስ ፕሮፌሰር ቴጅኤን ድሃር ዝተኻየደ ቃለ መሕተት ተኣንጊዱ ኣሎ። ኣብ ዓምዲ ላይተር ሳይድ ጽምብል ሓድሽ ዓመት ቻይና ኣብ ኣስመራ ዘርእስቱ ዛዕባ ሰፊሩ ኣሎ። ኣብ ዓምዲ ኪው ኤንድ ኤ ምስ ሱዳናዊት ብሪጣንያዊት ህብብቲ ጋዜጠኛ ማዕከን ቢቢሲ ብህቡባት መደባት ማዕከን ቢቢሲ ዝኾኑ ሃርድ ቶክን ግሎባል ኩዌሽን እትፍለጥ ጋዜጠኛን ተመራማሪትን ዘይነብ በዳዊ ኣብ ኤርትራ ብሰፊሕ ኣብ ዝመጸትሉ እዋን ዝተኻየደ ቃለ መሕተት ይጸንሓና። ኣብ ዓምዲ ሓሳባት መበል 37 ሕብረተሰብ ካበይ ናበይ ብኸመይ ዘ ኢኮኖሚስት ኢንተሊጀንስ ዩኒት ኣብ 2020 ዘቕረቦ ጸብጻብን ነዚ ጸብጻብ እዚ ንምቕራብ ዝተጠቕመሉ ስነ ኣገባብን ሜቶዶሎጂ እስከ ብሓጺር ንመልከት። ዕላማና ጸብጻባት ናይቲ ትካል ንምንእኣስ ዘይኮነስ ብኸመይ ከም ዝዳሎን ድኻሙን ንምንጻር እዩ። ብመሰረት ዘ ኢኮኖሚስት ኢንተሊጀንስ ዩኒት ሃገራት ኣብ ኣርባዕተ ደረጃ ዲሞክራሲ፣ ምሉእ ዲሞክራሲ፣ ኣበር ዘለዎ ዲሞክራሲ፣ ደቓላ ስርዓት፣ መላኺ ስርዓት ይምቀላ። ኣብዚ ናይ 2020 መጽናዕቲ 167 ሃገራት ተገምጊመን። ምሉእ ዲሞክራሲ ዘለወን ሃገራት 23፣ ኣበር ዘለዎ ዲሞክራሲ ዘለወን 52፣ ደቓላ ስርዓት ዘለወን 35፣ መላኺ ስርዓት ዘለወን ሃገራት ድማ 57 እየን። ብመንጽር ብዝሒ ህዝቢ ዓለም ኣብ ምሉእ ዲሞክራሲ ዘለወን ሃገራት ዝነብሩ ሰባት 8.4 ሚእታዊ ጥራይ እዮም። በዚ ድማ ኣብ ዓለም ልዕሊ 9 ካብ 10 ሰባት ኣብ ምሉእ ዲሞክራሲ ዘይብለን ሃገራት እዮም ዝነብሩ። እዚ እንታይ ማለት እዩ? 91.6 ሚእታዊት ካብ ህዝቢ ዓለም ምሉእ ዲሞክራሲ ኣብ ዘይብለን ሃገራት ይነብሩ ክበሃል እንከሎ፣ ሰባት ምሉእ ዲሞክራሲ ስለ ዘይደልዩ ድዩ ወይስ እቲ ስነ ኣገባብን ገምጋምን ጸገም ስለ ዘለዎ እዩ? ጸብጻብ ኢኮኖሚስት ኢንቴሊጀንስ ኣብ ዝርዝር ወሪዱ ንሃገራት ካብ ቀዳማይ ክሳብ 167 ተርታ ሰሪዑ ባጀላ ይዕድለን እዩ። ኣብዚ መጽናዕቲ እዚ ኖርወይ ብ9.81 ነጥቢ ማለት 98.1 ሚእታዊት ቀዳመይቲ ክትወጽእ እንከላ፣ ሰሜን ኮርያ ብ1.08፣ እዚ ማለት 10.8 ሚእታዊት ነጥቢ መበል 167 ድሕሪ ኩሉ ተሰሪዓ። መሰረት ናይቲ ተርታ ሓፈሻዊ ገምጋም ናይቲ ሓሙሽተ መለክዒታት መስርሕ ምርጫን ተሳታፍነትን ኣድማዕነት መንግስቲ፣ ፖለቲካዊ ተሳትፎ፣ ፖለቲካዊ ባህሊ፣ ናጽነት ዜጋታት ዝብል መለክዒታት እዩ። እቲ ትካል ዝተጠቕመሎም መለክዒታት ግን ብርግጽ እንታይ እዮም? ኣብዚ ጽሑፍ እዚ እቶም መለክዒታት ዴሞክራሲ ብዝርዝር ዘይኮነ፣ ብዝሒ ሕቶታት፣ ረቋሒታት ዴሞክራሲ ዝብልዎ ብምጥቃስ ገለ ኣብነታት ክነቕርብ ኢና። ብዝሒ ረቋሒታት ዴሞክራሲ ኢኮኖሚስት ኢንተሊጀንስ ዩኒት ብመንጽር መረዳእታ ህዝቢ ቤልጅዩም ምርኣዩ ኣገዳሲ እዩ ተጠቒሱ። ኣብ ዓምዲ ልምዓት ሓርማዝ ሕላገት ላዕላይ ጋሽ ብዝብል ንኡስ ዞባ ላዕላይ ጋሽ ነቶም ኣብቲ ንኡስ ዞባ ብብዝሒ ዝርከቡ ሓራምዝ ምቹእ ከባቢ እዩ። ቀጽሪ እንስሳ ዘገዳም ብሓፈሻ፣ ብዝሒ ሓራምዝ ከኣ ብፍላይ ንምስሳን ብዝወጸ ኣዋጅ መሰረት ኣብቲ ከባቢ ብክሊ ሓርማዝ ዝፍለጥ ፍሉይ ስፍራ ኣሎ። ተራን ኣገዳስነትን ምኽላል ሓደ ከባቢ ኣብ ምስሳን እንስሳ ዘገዳምን ኣግራብን ኣዝዩ ልዑል እዩ። በዚ መሰረት ክሊ ሓርማዝ ብጂኦግራፋዊ ኣቀማምጥኡ ንሓርማዝ ዝምችእ ተባሂሉ ዝተጸንዐ ከባቢ እዩ። ኣቶ ግደይ እስቲፋኖስ ብዛዕባ እዚ ክገልጸልና እንከሎ፣ ክሊ ሓርማዝ ልዕሊ 36,700 ትርብዒት ሜተር ስፍሓት፣ ከምኡ ድማ 120,000 ሜተር ቁመት ዘለዎ ኮይኑ፣ ካብ ሱትና ክሳብ ኩርኩጂ ዝዝርጋሕ ሰፊሕን ልሙዕን ጎልጎል እዩ ይርከቦ። ኣብ ዓምዲ ሸባብ ንኡስ ዓምዲ ማዕበል ንእስነት፣ ጉዳይካ ምፍላጥ ንሽግርካ የቃልል ዶ የኽብድ ብዝብል ናይ ዕረፍቲ ክፍለ ግዜ ኣኺሉ ደወል ተደወለት። መምህር ዝጀመራ ኣርእስቲ ከይወደአ ምእንቲ 2 ደቂቕ ደንጉዩ ካብ ክፍልና ወጸ። እታ ኣብ ቅድሚት ኮፍ ትብል ሄለን መሓዛይ ጥረ ውስታ ከይዓጸፈት ብዝተፈለየ ቅልጣፈ ደድሕሪ መምህር ሰዓበት። ናበይ ደኣ ትጎዪ? በለትኒ ፌሩዝ። ዘይተመለሰ ወይ ዝተሰግረ ኣርእስቲ ከይህልዋ ዶ ይኸውን? ኣብ ክፍሊ ከቢድ ሕቶ ምቕራብ ትገድፎላ። ዝከታተሎ ዝነበርኩ ባህሪ ሄለን ብምዝካር መለስኩላ። ግን ኣብ ክፍሊ ተሲኣ ንመምህር ወረቐት ዓጺፋ ኣቐቢላቶ ነይራ። ንምንታይ ሕጂ ትስዕቦ ኣላ? ደረበት ሕቶ። እታ ወረቐት ድሕሪ ሚካል ካብ ክፍሊ ምውጻኣ እያ ሂባቶ። በዚ እውን ነቲ ሓቂ ክፈልጥ ህንጡይነት ሓደረኒ። ካብ ክፍልና ወጺኤ ንፌሩዝ ቀዲመ ኣሰር ሄለንን መምህርን ሰዓብኩ። ይቕጽል። መበል ካልኣይ ክፋል፣ ትሕዝቶ ዕግርግር ኣስመራ 1975፣ ዓሳ ንምጥፋእ ባሕሪ ምጥፋእ ቀሪባ ኣላ። ኣብ ዓምዲ ሚን ሆና ወሆናክ ፍሉይ ኣከዳድናን ቆቢዕን ሜላና ትራምፕ ኣቓልቦ ብዙሓት ዝሰሓበ ፍጻመ ምንባሩ፣ በዓልቲ ቤት መራሒ ፊሊፒንስ ነበር ፈርናንዶ ማርኮስ ልዕሊ 800 ጽምዲ ጫማታት ከም ዝነበርዋ ተገሊጹ። ኣብ ዓምዲ ኣልኡስራ ዝተፈላለዩ መሃርትን ኣዘናጋዕትን ስድራ ቤት ጠቀስ ትሕዝቶታት ሰፊሮም ንረኽቦም። ኣብ ዓምዲ ጥዕና፣ ኣብ ግዜ ዛሕሊ ብኸመይ ሕማም ናይ ምክልኻል ዓቕምና ነሐይል ኣብ ትሕቲ ዝብል፣ ኩሉ ግዜ ዝተመጣጠነ መግቢ ምምጋብ ጥዕናኻ ምሕላው ልዑል ጥቕሚ እዩ ዘለዎ። ዝተመጣጠነ መግቢ ኩሉ ዓይነት መኣዛዊ ትሕዝቶ ዘለዎ መግቢ እዩ። ቫይታሚን፣ ካርቦሃይድሬት፣ ፕሮቲን፣ ማዕድንን ጥዕና ዘለዎ ስብሕን ካብ መግቢ ክንረኽቦም እንኽእል መኣዛዊ ትሕዝቶ እዮም። ጥዕና ዘለዎ ኣመጋግባ ማለት ድማ ኣመጋግባና ኣብዞም ኩሎም መኣዛዊ ትሕዝቶ ዘድሃበ ምዃኑ ማለት እዩ። ተመልክት። ኣብ ዓምዲ ማህደር ጀጋኑ መበል ሳልሳይ ክፋል ትሕዝቶ ታሪኽ ወዲ ማጆር ነጸብራቕ ጅግንነት ተጋዳላይ። ጸላኢ ካልኣይ ወራር ንምጅማር ክቀራረብ እንከሎ፣ እቲ ኣብ ቀዳማይ ወራር ዘርኣዮ ገስጋስ ዓቢ ፍናን ኮይንዎ እዩ። ኣብ ግዜ ቀዳማይ ወራር ህዝባዊ ሰራዊት ካብ ደቡብ ኣዝሊቑ ጠቕሊሉ ናብ ሰሜን ተጠውዩ ስለ ዝነበረ፣ እቲ ብራማ ብገርሁ ስርናይን ዓዲ ቀይሕን ናብ ኤርትራ ዝኣተዎ ሰራዊት ጸላኢ ምስቲ ኣብ ኣስመራ ዝጸንሐ ሓይሊ ተደሪቡ 506 ግብረ ሃይል ብምዃም በቲ ዝመጽእ ወተሃደራዊ ለውጢ ፍናን ዝደለበን ኣዝዩ ገዚፍን ሓይልን ወደበ። ኣብ ቀዳማይ ወራር ናብ ከተማታት ጋሽ ባርካ ገጹ ዝወረረ ሓይሊ ጸላኢ መበገሲኡ ሽረን ሕሞራን ነበረ። እቲ ብሽረ ኣቢሉ ናብ ሻምብቆን ባረንቱን ዝገስገሰ ሓይሊ 502 ግብረ ሃይል ዝበሃል ክኸውን እንከሎ፣ እቲ ካብ ሕሞራ ናብ ኦም ሓጀር ተሰነይ ዝገስገሰ ክፋል ድማ 501 ግብረ ሃይል ይጽዋዕ ተጠቒሱ። ኣብ ዓምዲ ሕብራዊት ብርዒ ብዛዕባ ኮለስትሮል፣ ጠንቂ ዘይምውሳን ፕላቶ፣ ጥቕስታት ፕላቶ ዝብሉ ዛዕባታት ተኣንጊዶም። ብምኽንያት ዝኽሪ 50 ዓመት ህልቂት ኣስመራ መበል ሻብዓይ ክፋል ገበናት ስርዓታት ኢትዮጵያ ኣብ ኤርትራ ቀሪባ። ህንጻ ዲጋ ምህዳፍ ንኡስ ዞባ ኣፍዓበት ኣብ ዘላቒ ምዕባለ ነበርቲ ዓቢ እጃም ትጻወት ከም ዘላ ተገሊጹ። ኣብ ዓምዲ ወቕፋ ፍንያ ጽምብል ሓድሽ ዓመት ቻይናውያን ኣብ ኣስመራ ዝምልከት ትሕዝቶ ተኣንጊዱ። ኣብ ዓምዲ ሸባባት ኣብ መንእሰያት ዝግበር ወፍሪ ሃገራዊ ግቡእ ምዃኑ ተጠቒሱ። ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ፣ እወ፣ ምኽሪ ደልየ ዝድውል ዘለኹ። ስመይ ኣድያም እበሃል። በዓልቲ ሓዳርን ኣደ ሽዱሽተ ቆልዑን እየ። ሓዳር ካብ ዝገብር 20 ዓመት ገይረ ኣለኹ። ዕድመይ ድማ 38 እዩ። እዘን ሓዳር ገይረለን ዘለኹ ዝበሃል ዓመታት ብውርደት ዝሓለፍክወን ዓመታት እየን። ሰብ ክብሪ ኣለዎ። ብውሕዱ ዝህቦ ርእይቶ ጽቡቕ ይኹን ኣይኹን እንተስምዐ እኳ ዕጋበት ኣለዎ። ኣነ ግን ክስማዕ ይትረፍ ሓሳበይ ምሃብ ክጅምርን ካብ በዓል ቤተይ ጸርፍን ናይ ንዕቐት ዘረባ ክሰምዕን ልሙድ ህይወተይ እዩ። ንዓይ ሓዳር ማለት ንበዓል ቤትካ ክትወልደሉ ወይ ክትፈርየሉ ዝተቐመጥካ ኣቕሓ ምዃን እዩ። ኣብ ውሽጢ እዘን ዝሓለፋ ዓመታት ብዙሕ ግዜ ተባኢስና ኣለና። ቤተሰብ ግን ንዕዳ ኣይፋልክን፣ ንደቅኺ ረኣዪ፣ ናብ ሓዳርኪ ተመለሲ እናበሉ ስለ ዝጨቕጭቑኒ ናብ ሓዳረይ ተመሊሰ ኣለኹ ዝብል ሕቶ ብኣማኻሪ ግቡእ መልሲ ረኺቡ ይጸንሓና። ኣብ ዓምዲ ንቑሕ ደበና ጸወታ ንቆልዓ ኣብ ትምህርቲ ይሕግዞ ዶ ይሃስዮ ብዝብል ወለዲ ወደይ ጸወታ ኣዝዩ እዩ ዝፈቱ፣ ብሰንኩ ኸኣ ኣብ ትምህርቲ እናሓመቐ ኸይዱ። ጓለይ ካብ ጸወታ ምብዛሕ ዝብገስ ኣብ ትምህርታ ርኡይ ድኽመት ኣርእያ። ወደይ ኩዕሶ ክጻወት ካብ ዝጅምር ትምህርቲ ሸለል ክብል ጀሚሩ። ወዘተ እናበልና ጸወታን ውጽኢት ትምህርትን ብምትእስሳር ውጽኢት ደቅና ክንግምግም ንስማዕ ኢና። እዚ ብልምዲ ዝወሃብ ገምጋማዊ ርእይቶ ካብ ትዕዝብቲ ዝተበገስ ምዃኑ ርዱእ እዩ። ቆልዑ ኣብ ትምህርቲ ደሓን ውጽኢት ከመዝግቡ ጸኒሖም ጸወታ ምስ ኣብዝሑ ውጽኢቶም ክደክም ንርኢ ኢና። እንተኾነ ጸወታ ድዩ ዘድክሞም ዘሎ ወይስ ካልእ ዘይረኣየና ጠንቂ ምፍታሽ የድሊ? ይርከቦ። ኣብ ዓምዲ ተርሙማ ንህጻናት ኣዘናጋዕትን መሃርትን ትሕዝቶታት ሰፊሮም ንረክብ። ሓምሻይ ክፋል ትምህርቲ በዓል ድኳን፣ ዛንታ ዕዉታት ስእሊ፣ ቃላት ድለዩ፣ ኣገረምቲ ቁጽርታት ዓመተ 2025 ተኣንጊዶም ኣለዉ። ኣብ ዓምዲ ሚን ሁና ወሁናክ ዝተፈላለዩ ኣገረምቲ ፍጻሜታት ሰፊሮም ይጸንሑና። ኣብ ዓምዲ ዚርዓ ወኢቕቲሳድ ምስ ሓላፊ ቁጠባዊ ልምዓት ንኡስ ዞባ ባረንቱ ዝተኻየደ ቃለ መሕተት ንረክብ። ኣብ ዓምዲ ውሓት ኣልጢፍል ዝተፈላለዩ ህጻናት ጥቀስ ኣዘናጋዕትን መሃርትን ትሕዝቶታት ቀሪቦም። ጸብጻብ መመረቕታ ሓዳሽ መጽሓፍ ህይወት ብህይወት ብደራሲ ሻምበል ወልዳይ ብሩኽ ተኣንጊዳ ንረኽባ። ኣብ ዓምዲ ዲቨሎፕመንት ንኡስ ዞባ ድባርዋ ዘላል ትሕዝቶ ቀሪቡ ኣሎ። ኣብ ዓምዲ ስፖትላይት ጻዕርን ምዕባለን ኤርትራዊ መስመር ኣንጻር ኩሉ ተጻብኦታት ዝድህስስ ጽሑፍ ቀሪቡ ኣሎ። ኣብ ዓምዲ ላይተር ሳይድ ከተማ ኣስመራ ኣብ ዕለተ ሰንበት ተዳህሲሳ ንረኽባ። ኣብ ዓምዲ Q&A ምስ ፕሮፌሰር ሰሎሞን ተስፋማርያምን ኣብ ኣህጉራዊ መጽናዕቲ ኤርትራ ዘቕረቦ መጽናዕታዊ ትሕዝቶን ዘላሊ ጽሑፍ ወጺኡ ንረኽቦ።